أب مونغو منغستات إيرتران ريبابليك مصرنا قديمو بستبصحي سممع كلتاو متحققاز مسرت إيرتراوين مصراوين المويوين تعنا أب استفلالي هوسبيتالات أسمرا رقيق مويا زحتت متبعثات يكايدلوم እቶም 15 ምስራውያን ሓካይም ብኤርትራውያን ኪላታት እናተደገፉ ኣብ ሞከሲ ሆስፒታል ኦረታ ን22 ኣብ ሆስፒታል ብርሃን ዓይኒ ን47 ኣብ ሆስፒታል ሓሊበት ድማ ን14 ሕሙማት ዕውት መጥባሕቲ ከም ዝገበሩ መራሕቲ ጉጅለ ዋና ዳይሬክተር ሆስፒታል ተመሓላለፍቲ ሕማማት ምስሪ ዶክተር ኣሽረፍ አልኢትረቢ ሓቢሮም ብዘይካዚ ኣብ ሆስፒታል ቤት መኻ ንብርክት ዝበሉ ሕሙማት ኣገልግሎት ሕክምና ስኒ ንተምሃሮ ኮሌጃት ጥዕና ድማ ኣስተምህሮ ከም ዝሃቡ ዶክተር ኣሽራፍ ብተወሳኺ ኣብርሂዮም ኣብ ሆስፒታል ሓሊበት ሓላፊ ክፍሊ መጥባሕቲ ዶክተር ሰሎሞን ጸጋይ ብወገኑ በዚ ብውህደት ኤርትራውያንን ምስራውያንን ኪላታት ዝተሰላሰለ መደብ ዜጋታት ብቐረባ ብሃገሮም ምዕቡል ናይ መጥባሕቲ ኣገልግሎት ክረኽቡ ከም ዝኽኣሉ ብምግላጽ እቲ መደብ ብዙሕ ተመክሮ ይቕሰሞ ከም ዘሎ ኣረዲዮም ኣብ ሆስፒታል ሕክምና ብርሃን ዓይኒ ሜዲካል ዳይሬክተር ዶክተር ካሕሳይ ፍስሓጼን ብወገኑ ንኣቀማምጣ ናይቲ ኣቐዲሙ ናብ ሃገር ዝኣተወ ዘመናዊ መሳርሒታት ሞያዊ ተመክሮ ከም እተቐስሙ ሓቢሮም ኣባላት ምስራዊ ጉጅለ ሓካይም ኣብ ዝሃቦ ርእይቶ ኣብ ኤርትራውያን ሓካይም ንዝረኣይዎ ተወፋይነት ኣብ ስራሕ ብምምጓስ ነቲ መደብ ኣብ መጻኢ ብሰፍሒ ንምትግባሩ ዘለዎም ቁርብነት ገሊፆም ኣምባሳደር ኤርትራ ኣብ ሪፓብሊክ ደቡብ ኣፍሪካን ዞባ ደቡባዊ ኣፍሪካን ኣቶ ሳልሕ ዑመር ንኤርትራውያን ነበርቲ ከተማ ጆሃንስበርግን ከባቢያን ب28 حدار ኣብ ሁሉ ኩነታት ሃገርን ተራ ዜጋታት ኣብ መደባት ጥሙር መኸተን ዘተኮረ ሰሚናር ኣካይዶም ኣምባሳደር ሳልሕ ኣብ መግለጺኡ ኣብ ሕርሻ ጥዕና ትምህርቲ ዕዮን ሰብኣዊ ድሕነትን ፍትሒ ትሕተ ቅርጽን ቱሪዝምን ዝሰላሰሉ ዘሎ መደባትን ገስጋሱን ከምኡውን ውጥን ስራሕ 2016 ዝምልከት መብርሂ ከም ዝሃበ ካብቲ ቦታ ዝበፅሓና ሓበሬታ ኣመልኪቶም ብዘይካዚ ንመስርሕ ምቕያር ወረቐታዊ ባጤራ ናቕፋን ንዑ ዝምልከት ሕጋጋት ሃገራዊ ባንክን መብርሂ ሂቦም ኣብቲ ኣጋጣሚ ስነ ጥበበኛን ጸሓፍን ኣቶ ሰሎሞን ፀሃየ ንተሳተፍቲ ሰሚናር ንማስተን መልቀስን ቀዳሞት ዝተመርኮሰ ኣስተምህሮ ኣቕሪቦም ሞከሲ ሆስፒታል ዞባ ደቡብ ጉዳያት ፌስቲላ ንዝኾና ካብ ዝተፈላለየ ከባቢታት ሃገርና ንዝመጻ ዜጋታት ተቐቢሉ ኣገልግሎት መጥባሕቲ ከም ዝህብ ዝፍለጥ እዮም ብዘይካዚ መጥባሕቲ ፌስቲላ ዝተኻየደለን ደቂ ኣንስትዮ ህይወተን ክመርሓሉ ዝኽእላ ሙያዊ ስልጠናታት ይህባሎም محري عقبا ميكائيل تسفهانس نزدالو تصبصب ياسين صالح كقربايو ኣብ ሞከሲ ሆስፒታል ዞባ ደቡብ መጥባሕቲ ፊስቱላ ዝተኻየደለን ደቂ ኣንስትዮ ኣብ ርእሲ እቲ ዝግበረለን ሕክምናዊ ክንክን ብዝወሃበን ኣካዳሚያዊ ትምህርትን ሞያዊ ስልጠናን መጻኢ ህይወተን ዝመርሓሉ ፍልጠት ይቐስማ ከም ዘለዋ ገሊፀን ንሳተን ኣብ ዝሃብኦ ሓበሬታ ንነዊሕ ዓመታት ስለ ዝተሰቐያ ዳርጋ ካብ ሕብረተሰብ ተነፂለን ምንባረን ድሕሪ ዝተኻየደለን መጥባሕቲ ግን ጥዕንአን እናተመሓየሸ ይመጽእ ከም ዘሎ ብምጥቃስ ኣብ ትሕቲ ዕቑባ ናይቲ ጥዕናዊ ትካል ንዘሕልፍኦ ዘለዋ ግዜ ድማ መሃይምነት ኣብ ምጥፋእን ኢደ ጥበብ ኣብ ምምሃርን የሕልፍኦ ከም ዘለዋ ኣብሪህን ኣላይተንን መምህረንን ነርስ ይርጋኣለም ኢሳቅ እተን ግዳያት ፊስቱላ ዝኾና ዜጋታት ካብ 4 ወርሒ ክሳብ 2 ዓመት ኣብ ትሕቲ ሓልዮት ሆስፒታል ከም ዝጸንሓ ክሳብ ሓውየነን ናብ ዓደን ዝምለሳ ኸኣ ጨንፈር ሃማዲ ዞባ ደቡብን ምምሕዳርቲ ሆስፒታልን ተሓባቢሮም ብማእለማን ካልእ ምስ ጥዕናን ዝኸይድ ሞያታትን የሰልጥንዎን ከም ዘለዉ ኣረድያም ኣብ ሞከሲ ሆስፒታል ዞባ ደቡብ ክኢላ መወለዳን ዶክተር ሃብተ ሃይለ መለኮት ኣብ ዝሃቦ ሓበሬታ ኣብዚ ዓመት እዚ ንሱሳ ግዳያት ፊስቱላ ዕውት መጥባሕቲ ከም እተገበረለን ካብ 2007 ድማ 1200 ደቂ ኣንስትዮ ብመጥባሕቲ ሓውየን ናብ ሕብረተሰብ ከም እተጸንበራ ኣብሪሁም ባክሎድ ብዙሓት ሓኪም ኣውላድ በፅሖም ብዙሓት እዮም እናስ ብሕዳ ኣብዚ 11 ዓመት ስለ ሽሕን ከተቤትን ሽሕን ቤትን ሽሕን ከተቤትን ሳቢላንስን ይኽእል ኣለና ብምሕዋል ኣገላ 15 ይበፅሓ ኣብዚ ኩሉ ዓመታት كم مولى يعني بس أنا كابدو جبتي أتحسكا سقع زدور سودانات كله سقع كسرة دي مزح ኤርትራውያን ነበርቲ ደቡብ ጀርመን ብ28 ሕዳር ኣብ ከተማታት ማንሃይምን ሽቱትጋርትን ኣብ ዘቃንዕዎ ሰሚናራት ውህድ ኤርትራዊ ግሎባዊ ምኸተን ብምንፋዕ ዘለዎም ድልውነት ኣረጋጊጾም ኣብቲ ሰሚናር ፈጻሚ ጉዳያት ኤምባሲ ኤርትራ ኣብ ጀርመን ኣቶ ዮሃንስ ወልዱ ንህሉ ኩነታትን መድረኻዊ ቀዳምነታትን ኣመልኪቱ ኣብ ዝሃቦ መብርሂ ሓያል ቁጠባ ንምህናት ዝካየድ ዘሎ ጻዕሪ ንምዕዛዝ ኣበርክቶ ዜጋታት ክዓዝዝ ብምዝኽኻር ንኣገዳስነት ምቕያር ባጤራ ናቕፋን ምትካእ ወረቐት መንነት ኤርትራን ዝምልከት ሓበሬታ ሂቦም
حلافي هزباون كمان قديات أتو كحساي تولد بوغنو مدب مقام هاجراوي شماغلي أبي جرمن نلعل خلت عامتات كسر حل مصنحون العلق حتى بفتيرو كم زلان بمحبارن كساب لكاتيت كل تشحن عسرته وشدشتن بملأت تصافيف بدرجة كتماتاتن هاجر جرمنن كعون مخامو أنا تيروم تساتفتي بوغنم مدرخاوي تلوخون معوات بزل على وني قالصم كم زبرخو بمرققات بقلباب سواء مسلات نزل موليتات مفشال دلونتهم الرقاقيصم بزي كازي اب سيمينار تاريخ إيرترا كابتنتي كساب ناصنت زرستا باتو تخلو لباسن ولودو منسي هينوك تخلون كاب قانقا تغرينيا ناب قانقا جرمن ستترجمت مصحف بوقعي كم تمرقت كابتي بوتاز بصحنا حبريتا املكيتهم بمسرت مدبات بهلاوي ملوات اب مونغو إيرتران سودانن جوجله بهل سبريت كاب 10 جميرة اب سودان عدت تكايدالام علامات عدت اب مونغو كلتي وزبتات نزلو بهلاوي متأسار نمحيال كمون اب استفلالي كبابتات سودان مريت بمغرب نبهل لمدن حزب إيرتران نمللاي مخانو كابتي بوتاز بصحنا حبريتا املكيتوم بمسرت وصي زلو مدب تا جوجله بهلي اب زوباتات كسلا غدارف الجزيرة كارتوم نهر النيل زوبا قيح بحر سودانن شمون تمريتات كتقربيام 23 أولاد زحقفت جوجل بهال السبريت زاقي تقريبات بزلا مريت عبياد نقط كم زرخبت اتي حبريتها بتوسخي أفليتهم